ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓደ ካብቶም ውሩያት ስነ ጥበባውያን ሃገርና ዝኾነ ድምጻዊ፣ ገጣሚ፣ ምሁር ዓውደ ምሕደራ ቢዝነስን ዝኾነ ኦሬን ሳልሕ ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓቕማ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ወትሩ ክፈልጥን ክመሃርን እዩ ዝጎዪ። ካብ ሳሕል ኣትሒዙ ብመንፈዓት ዝዓበየ ብሉጽ ሰብ እዩ። ኣብ ሞያ ስነ ጥበብ ኮነ ትምህርቲ ብዙሕ ነገራት ፈቲኑ ተዓዊቱ ድማ። ኦሬን ሳልሕ። ኦሬን ሳልሕ ካብ ወላዲኡ ሳልሕ ኢብራሂምን ካብ ወላዲቱ መድህን ኣሽመላሽን ኣብ ሳሕል ብ1984 እዩ ተወሊዱ። ክሳብ ናጽነት ዝኸውን ድማ ኣብኡ ጸንሐ። ቁልዕነቱ ኸኣ ኣብ ሳሕል ምስ ሓያሎ ብጾቱ እዩ ዝጅምር። ኦሬን ኣብ እዋን ህጻንነቱ ክልቲኦም ወለዱ ከቲቶም ስለ ዝነበሩ፣ ኩሎም የቀባጥሩሉን የዘናግዕዎን ከም ዝነበሩ እዩ ዝግለጽ። ካብቲ ቀንዲ ጽልዋ ኦሬን ናብ ስነ ጥበብ ክኣቱ ዝደረኾ ወላዲኡ ስነ ጥበበኛ ሳልሕ እዩ። ወላዲኡ ኣብ እዋን ቃልሲ ኣባል ጉጅለ ባህሊ መቐይሮ እንዳ 70 እዩ ነይሩ። ኣብ ናይ ዕረፍቲ ወይ ደቆም ክርእዩ ኣብ ዝወሃቦም ግዜ ንኦሬን ናብቲ ልምምዶም ወሲዱ የዘናግዖ ስለ ዝነበረ ኸኣ ጽቡቕ ባይታ እዩ ኮይንዎ። ናይቲ ባንዲ ንጥፈታት ሓደ ካብቲ ባህታ ዝፈጥረሉ ዝነበረ ተምሳጥ እዩ። ኦሬን ከም ንእሽተይ መጠን ኩሉ ይምስጦ ስለ ዝነበረ ኣብ ቅብኣ እውን ደሓን ዝኾነ ኣምር እዩ ነይርዎ። ድሕሪ ናጽነት ከኣ ከም ኩሉ ዜጋ ክመሃር ስለ ዝነበሮ ኣብ ቤት ትምህርቲ መደበርን ካልኦትን ናይ መባእታ ትምህርቱ ተኸታተለ። ብድሕሪኡ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ሓድነት፣ ናይ ካልኣይ ደረጃ ከኣ ኣብ ቤት ትምህርቲ ባርካ ተማሂሩ። ናይ ካልኣይ ደረጃ ትምህርቱ ወዲኡ ኣብ 2003 ናብ ሳዋ ወረደ። ኣብ ቤት ጽሕፈት ማእከል ስልጠና ኣብ ጽገና ኮምፒተር ከምኡ ድማ ከም ኦፕሬተር ኮይኑ ከኣ ክሰርሕ ተመደበ። ጸኒሑ ድማ ምስ ጋንታ ሳዋ ከም ተጻዋታይ ባስኬትቦል ኮይኑ ተጠርነፈ። ክሳብ 2013 ድማ ምስታ ጋንታ ጸንሐ። ብድሕሪኡ ኣባል ጉጅለ ባህሊ ቀይሕ መሬት ባህላዊ ጉዳያት ህግደፍ ኮይኑ ክሰርሕን ኣብ ስነ ጥበብ እፎይ ኢሉ ድምጹ ከስምዕን ጀመረ። ኦሬን ኣብ ስነ ጥበብ ብንጡፍ ክሰርሓሉ ዝጀመረ እዋን ካብ 2001 እዩ ዝጅምር። ምስ ጉጅለ ባህሊ ናጽነት ሃማማትኤ ዞባ ማእከል ተጠርኒፉ ኸኣ ከም ደራፋይ ክልለ ከኣለ። ካብ ሳዋ ምስ መጸ ኸኣ ኣብ ቀዳማይ ውድድር ሽንግርዋ ተሳተፈ። ብሉጽ ደረጃ እኳ እንተዘይሓዘ፣ እቲ ውድድር ግን ደሓን ዝኾነ ተመክሮ ክድልብ ኣኽኢልዎ እዩ። ኦሬን ብድሕሪ እዚ ውድድር ሰብ ንቤቱ እዩ ዝመስል እትብል ብዳንኤል ብጹእ ኣምላክ ተገጢማ ብሃብቶም የማነ ዝተዘየመት ደርፊ ደረፈ። ቀጺሉ እውን ኣብ መኽፈቲ ናይቲ ኤርትራ ዘዳለወቶ ውድድር ኩዕሶ እግሪ ሴካፋ ምስ ቤትኤል ኣፈወርቅን ሮቤል ሚካኤልን ስፖርት ትብል ደርፊ ኣቕረቡ። እታ ደርፊ ብኣርኣያ ሃይለ ወዲ ሃይለ ዝተዳለወት እያ ነይራ። ልዕሊ ኩሉ ብሰፊሑ ምስ ሰማዕቲ ዘላለየቶ ስራሕ ግን ብቪድዮ ክሊፕ ዝተዳለወት ልቢ እዩ ዝብገስ ትብል ደርፊ እያ ነይራ። እታ ደርፊ ኣካል ናይታ ዝተዘርግሐት ኣልቡም እያ ዝነበረት። እታ ደርፊ ግጥምን ዜማን ባዕሉ ኦሬን ኮይኑ ኣብ ሓቀኛ ዛንታ ዝተመርኮሰት ከኣ እያ። ነታ ደርፊ ኣመልኪቱ ኦሬን ክገልጽ እንከሎ ከምዚ ይብል፣ ክጽሕፍ ዘበገሰኒ ዝተፈላለየ ምኽንያታት ነይሩ። እቲ ቀንዲ መበገሲ ግን ዛንታ ናይ ሓንቲ ብመንገዲ ዓርከይ ዝፈልጣ ካብ ዓዲ ጥልያን ተመሊሳ ብጥሮታ እትናበር ሰብ እያ። ሙሉእ ህይወታ ኣብ ስደት እያ ኣሕሊፋቶ። እታ ሰበይቲ ውላድ ኣይነበራን። ብኸምዚ ተደንግጸኒ ነይራ። ብንእስነታ ኣዝያ ጽብቕቲ ምንባራ እዩ ዝዕለል። በቲ ክርእያ እንከለኹ ዝነበረኒ ትዕዝብቲ እውን ክግምቶ ዝከኣል እዩ። ጽብቕትን ብዙሓት ጠመትቲ ከም ዝነበርዋን ኣየጠራጥርን እዩ። ማዕረ እዚ ድንጋጸ ብሰባትን ብፍላይ መቕርባ ዝዝረብ ዛንታ ነይሩ። ዳርጋ ብጽጋባ እያ ዘይወለደት ዝብል ስምዒታት ነይሩ። እዚ ዛንታ ነይሩኒ። ኣብ ባህልና ይኹን ኣብ ካልእ ዓለማት ዝያዳ ነቲ ሓዳር እትብህጎ ጓል ኣንስተይቲ እያ። ኩላ ኣለኒ ኢላ እንተሓሲባ ግን ዋላ ኣብ ቅኑዕ ግዜ ምስቲ ቅኑዕ ሰብ ኣብ ምውሳን ክትሽገር ትኽእል እያ። ነዚታት ክገልጽ ኢለ እየ ጽሒፈያ። ገለ ክፋላ ናይታ ደርፊ ድማ ነዚ እዩ ዝመስል። ናይ ውሽጥኺ ስግኣት ሰሚዐዮ እኮ እየ። ንሱ ቀዲምኪ ኣፍኪ ከየድሃየ። ተበገስ ኣይትበልዮ ንእግርኺ፣ ከይተበገሰ ልብኺ ከይኩርየልኪ። ይኣክል ፍርህኺ ስግኣትኪ ይወገድ። ጽባሕ ከይሓልፈኪ ማህጸንኪ ከይሕንግድ። ጊላ ክባ ይኹን ምለኺ ልብኺ፣ እግሪ ኣይኣብየክን እዩ ልቢ እንተኣዚዝኪ። ብተወሳኺ እዛ ኣልቡም ብዙሓት ደርፍታት እያ ሓቒፋ ነይራ። ኢደ በዓል ገጠምቲ ኣኽሊሉ ተስፋጽዮን፣ ሙዚቀኛታት መሪሕ ዓንደብርሃን፣ ጳውሎስ ሰሎሙን፣ ኤፍሬም ዓንደማርያም፣ ዮናስ ተወልደ ደርሆ፣ ሬገን የማነ፣ ሳንታናን ኣሮን ሳጢርን ስለ ዝሓለፋ ድማ ኣብ እዝኒ ሰማዕቲ ብኣግኡ ክስማዕ ግዜ ኣይወሰደላን። ካብ ኩለን ጸብለል ዝበለት ግን እታ ላንጋ ላንጋ ትብል ደርፊ እያ። እዛ ደርፊ ኣኽሊሉ ንሳልሕ ወላዲኡ ኦሬን እኳ ኢሉ እንተሰርሓ፣ ድሕሪ ፍቓድ ኣቦኡ ግን ኦሬን ባዕሉ ክሰርሓ ተረዳድአ። ምስታ ኣልቡሙ ድማ ዘርግሓ። ገለ ካብ ትሕዝቶኣ ኸኣ ነዚ እዩ ዝመስል። ህዋሳተይ ሕማቕ ኣልሚድክዮ፣ ጨው ስኢኑ ናብራ ጸሊአዮ፣ ብመጻእኩ መጻእኩ ጸሚመ፣ ኣብ ተስፋ በይነይ ተጋዲመ። በሊ ጽብቕተይ፣ ይኣክል ናብራ ማዕዶ ማዕዶ፣ ወይ ምጽኒ ክንምስርቶ ኣጉዶ፣ ወይ ኣቕብጽኒ በይነይ ክላመዶ፣ ላንጋ ላንጋ፣ ፍቕሪ ላንጋ ላንጋ። እታ ኣልቡም ናብ ትዝታ፣ ምፍልላይ፣ ናፍቖት፣ ተስፋ፣ ናብ ምስትንታን ዝኸደ ትሕዝቶታት እያ ትውንን። እተን ባዕሉ ኦሬን ዝሰርሐን ደርፍታት ኩለን ካብ ሓቀኛ ፍጻሜታት ስለ ዝብገሳ ኸኣ ምስ ህይወቱ ብዙሕ ምትእስሳር እዩ ዘለወን። ብፍላይ ድማ እታ ዓገብ እትብል ደርፊ ንብዙሕ ሸነኽ ናይ ማሕበራዊ ህይወት ስለ እትትንክፍ ኣብ ፊልም ከመይዲና ከይተረፈ ከም ሳውንድ ትራክ ኣላ። ብሓፈሽኡ ብዛዕባ ኣብ መንጎ ኣሕዋትን መቓርብትን ዝረአ ምብድዳልን ተንኮልን እትነቅፍ እያ ነይራ። ሕመረት መልእኽታ ኸኣ ኣብ ሓደ ሰብ ኩሉ ባህሪ እዩ ዘሎ። ንስኻ ነየናይ ዝያዳ ተጎብዞ ወይ ነየናይ ዝያዳ ተብልዖ እዩ ወሳኒ ዝብል መልእኽቲ እዩ ነይርዋ። ኦሬን ኪኖ ደርፊ ኣብ ዓውዲ ተዋስኦ እውን ኣብ ውሑድ ዘይኮነ ናይ መድረኽ ተዋስኦታትን ፊልምታትን ብቕዓቱ ኣመስኪሩ እዩ። ብፍላይ ኣብታ ብተፈሪ መብራህቱ ዝተዳለወት ትካቦ ትብል ሙዚቃዊት ድራማ መሪሕ ገጸ ባህሪ ሒዙ ተዋሲኡ እዩ። እታ ሙዚቃዊት ድራማ ብዛዕባ ሓደ ንስድርኡ ዝኾነ ትካቦ ዝተባህለ ኣብ እዋን መግዛእቲ ጥልያን ናብ ትሩቡሊ ዝወፈረ ዓስከር እያ ተዘንቱ። ዕድል ገይሩ ካብቲ ኲናት ብህይወት ይምለስ እዩ። ይኹን እምበር ምስ ተመልሰ ስድርኡ ዓሪፎም ይጸንሕዎ። እዚ ብኸቢድ ይትንክፎ። ልዕሊ ኩሉ ድማ እቲ ዝነበረ መግዛእቲ ከይተቐየረ ስለ ዝጸንሖ ኣብ ጎነጽን ቃልስን ይኣቱ። ንስለ ህዝቡ ድማ ይውፈ። ኦሬን ኣብ ሰለስተ ናይ ፊልም ስርሓት እውን እጃሙ ኣበርኪቱ እዩ። እታ ቀዳመይቲ ኢሸናሒት ትብል ብፊሊሞን ንጉሰ ዝተደርሰት ፊልም እያ ነይራ። ንህይወት ስነ ጥበበኛታት እትድስስ ትሕዝቶ ድማ ኣለዋ። ምስ በዓል ፍረ ሰላም ኮይኑ ድማ ተዋስአ። ብድሕሪኡ ሩፍታን ዕጫዶ ምርጫ ዘርእስተን ክልተ ፊልምታት ሰርሐ። እዛ ዕጫዶ ምርጫ ብመብራህቱ ግርማይ ተደሪሳ ዝተኣለየት ፊልም ኮይና፣ ካብተን ጽቡቕ ደረጃታት ዘለወን ኣብ ናይ ሬሚ ኣዋርድ ውድድር ተሳቲፋ እውን ክትዕወት ዝኸኣለት እያ። ኦሬን ሳልሕ ናይቲ ኣቦ ዜማ ዝኾነ ኣቶ ብርሃን ሰጊድ እውን ገለ ደርፍታት ደጊሙ እዩ። ፍቕረይ ተመለሲ፣ ዓደየ ዓዲ ጀጋኑ፣ ኣስላማይ ክስታናይ፣ በጊዐይ በጊዐየ ዝርከበን ሓሙሽተ ደርፍታት ደጊምዎን ይርከብ። ኦሬን ካብዚ ቀጺሉ እውን ኣብ ሃገራዊ በዓላት እውን ሞሳኻዩ እትብል ናጽነት ንህዝቢ ኤርትራ ልዕሊ መሰል ምዃኑ እተብርህ ኣብ መዓልቲ ናጽነት ዝቐረበት ደርፊ ሰሪሑ እዩ። ብዘይካዚ ኣንብብኒ ትብል ሄኖክ ታደሰ ግጥሚ ዝገበረላ፣ ዕቑባ ኻድር ድማ ዜማ ዝሰርሓላ ሃለው እትብል ጓይላን ካልእ ኸኣ ኪድለይ እትብል ማይነርን ሃብቶም የማነ ዘዳለወን ደርፍታት ኣቕሪቡ ነይሩ። ካልእ ንበዓልቲ ቤቱ ዝደረፈላ መሊኽኒ ትብል ተኽለ ፋኑስ ማዕረባ ዝሰርሓሉ ደርፊ እውን ዘርጊሑ እዩ። ኦሬን ምስ በዓልቲ ቤቱ ካብ 2007 ኣትሒዙ ብሓንሳብ ናይ ኮለጅ ትምህርቶም ተኸታቲሎም፣ ንሱ ብቢዝነስ ማናጅመንት፣ ንሳ ኸኣ ብኣካውንቲንግ ተመሪቖም። ብፍቕሪ ተጓዒዞም ድሕሪ 8 ዓመት ኣብ ጥሪ 2015 ተመርዓዉ። ገለ ክፋል እታ ግጥሚ ድማ ነዚ ይመስል። ርዑ ጠቕሊሉ ጎደለይ ጠፊኡ፣ መጻእየይ ግሩም ኮይኑ። ተዓጂበ ብማእዛዊ ፍቕሪ መሊአ እምበር ወሲኽክለይ። ክብሪ መሊእኽኒ ተፈጺመ ሰበይ። መሊእኽኒ ፍቕሪ ጥዒምዎ ደሚቑ እምበር ወዘይ። ኣደልዲለ ንኽረግጽ ብኽልተ እግረይ። ባይታ ፈጢርኪ ኣማሚእኪ ጎነይ። ፍቕርን ሓዳርን ፈሊጠ ብሳላኺ። ሓብሒብክኒ ንዓይ ብኹለንተናኺ ውዱእ ኮይነልኪ። ኦሬን ካብዚ ቀጺሉ እውን ገብረሂወት ጸሃየ ዝገጠማ፣ ኤፍሬም ጃንሆይ ከኣ ዜማ ዝገበረላ ክልተ ምርኣይ እትብል ደርፊ ዘርጊሑ እዩ። ክሳብ ሕጂ ከኣ ሃገራውን ፍቕራውን ደርፍታት ዘርጊሑ ኣብ ጉዕዞ ስነ ጥበብ ይርከብ ኣሎ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ብተወሳኺ ናይ እትደልይዎ ህቡብ ስነ ጥበባዊ ታሪኽ ህይወት ከነቕርበልኩም ድልዋት ኢና እሞ ኣብ ኮመንት ክትጽሕፉልና ንላቦ። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርትን ኣዘናጋዕትን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ።